ዝኸበርኩምን ዝኸበርክንን፣ ዝኸበርኩም ኣጋይሽን ዕዱማትን፣ ነዚ ቀዳማይ ጽምብል ሓርነትና ከተድምቑን ኣብ ሓጎስናን ብርሃንናን ንኽትሳተፉ ዕድሜና ኣኽቢርኩም ምምጻእኩም ልባዊ ምስጋና እናቕረብኩ፣ ንህዝቢ ኤርትራን ፈተውቱን እንቋዕ ኣብዚ ኣብጽሓና ክብል ኣፍቅዱለይ። ሎሚ እነብዕሎ ዘለና ኣጋጣሚ፣ ድሕሪ ናይ 100 ዓመት መግዛእታዊ ስቅያት፣ ንመጀመርያ ግዜ ኣብ ታሪኽ ህዝቢ ኤርትራ፣ ድሕሪ ሓደ ዓመት ናይ ሰላምን ቅሳነትን እዋን ዝኸብር ምህላዉ ዓብይን ዕዙዝን እዩ። ናይ ብሓቂ ንሓደ ምሉእ ዘመን ተረጊጽና ኢና። ክሳብ 1941 ን50 ዓመታት ትሕቲ መግዛእቲ ኢጣልያ ኣብ ገዛእ መሬትና ጓኖትን ትሕቲ ሰብን ኮይንና ኣሕሊፍናዮ። ድሕሪ ካልኣይ ኲናት ዓለም ንዓሰርተታት ዓመታት መሰልና ንርእሰ ውሳኔን ናጽነትን ክንረክብ ዝግባእ ኣብ ትሕቲ መግዛእቲ እንግሊዝ ካብ ናጽነትና ተኾሊፍና መሪር ናይ ፖለቲካዊ ውዲትን ሽበራን ዕንወትን እዋን ሓሊፍና ኣብ ትሕቲ ድሑራት ገዛእቲ ኢትዮጵያ ብባርነት ክንቁረን ተበይኑልና ኣይተንበርከኽናን። ክሳብ ብረታዊ ቃልሲ ዝጅመር ህዝብና ብየዋህ እምነት ፖለቲካዊ መሰላቱ ብሰላማዊ መንገዲ ንምርግጋጽ ኣብ 50ታት ዘርኣዮ ተቓውሞን ንማሕበረሰብ ዓለም ከስምዖ ዝፈተነ ኣውያትን ብዓጸፋ መግረፍትን ሽበራን ስርዓት ሃይለ ስላሴ በቲ ሓደ ወገን፣ ማሕበረሰብ ዓለም ንጻውዒት ህዝቢ ኤርትራ ብዘስተሓቐሮም በቲ ካልእ፣ ህዝቢ ኤርትራ ብእዋኑ መሰሉን ሰላምን ከረጋግጽ ዕድል ኣይረኸበን። ህዝቢ ኤርትራ ግን ኣይተሓለለን። ብዓጸፋ መግረፍትን ስቅያትን ኮነ ናይ ዓለም ምስትሕቃር መሰላቱ ንምርግጋጽ ካልእ ኣማራጺታት ስለ ዝተዓጽዎ፣ ጠበንጃ ከልዕል ተገዲዱ ናብ ዕጥቃዊ ቃልሱ ኣብ ምእታው፣ ን30 ዓመታት ብዘይ ምስልካይ መዳርግቲ ዘይብሉ ቃልሲ ኣካይዱ፣ ሓርነቱ ከም ዝጭብጥ ኮይኑ እዩ። ቃልሲ ህዝቢ ኤርትራ መዳርግቲ የብሉን ክበሃል እንከሎ፣ ስለ ዝበሃልን ንጃህራን ኣይኮነን። ከም ካልኦት ብሓደ ወይ ብኻልእ ርእሰ ሓያል ይኹን መንግስታት ፖለቲካውን ፍናናውን ምትብባዕ እናረኸበ፣ ናይ ኣጽዋርን ንዋትን ገንዘብን ሓገዝ እናተገብረሉ ተቓሊሱ ኣይተዓወተን። ብኣንጻሩ፣ እቲ ብፍቕዲ ኣዝዩ ውሑድ ህዝቢ ኤርትራ ብጥራሕ ኢዱ ኣንጻር ገዚፍ ዓቕምታት ዝነበሮም መግዛእታዊ ስርዓታት ሃይለ ስላሴን መንግስቱን እናተበራረዩ ዝሓገዝዎም ርእሰ ሓያላንን መሻርኽቶምን መኪቱ እዩ። ህዝቢ ኤርትራ ኣብ ፍርያምን መሕብኢ ጫካታት ዘለዎን ሃገር ዘይኮነ፣ ኣብ ብሓይሊ እሳት መግዛእትን ብደርቅን ዝባደመት ቀላጥን ናይ ኣኻውሕን መሬት ተቓሊሱ እዩ ተዓዊቱ። ህዝቢ ኤርትራ ኣብ ከምዚ ዝኣመሰለ ኩነታት ብጽፍሩ እናዓየየ፣ ብጅግንነት መሰታ ዘይብሉ መስዋእቲ እናኸፈለ፣ ንጸላእቱ ገጢሙ፣ ኣጽዋሮም እናመንጠለ፣ ብትዕግስትን ብተጻዋርነትን ን30 ዓመታት ተጓዒዙ፣ ኣብዚ ሎሚ እነብዕሎ ዘለና ሰላምን ሓርነትን ክበጽሕ ዝኸኣለ፣ ሓርነቱ ዘረጋገጸ ባዕሉን ብድሩት ዓቕሙን እዩ። እቲ ሓቂ እዚ ስለ ዝኾነ፣ ህዝቢ ኤርትራ ልዕሊ ዝኾነ ካልእ ህዝቢ ሰላም ስለ ዘስተማቕር፣ ዕረፍትን ሰላምን ዝግብኦ እዩ። ዕረፍትን ሰላምን ጥራይ ዘይኮነ፣ እቲ ዝበደሎ ማሕበረሰብ ዓለም ክኽሕሶን ክሕግዞን ፖለቲካውን ሕልናውን ግዴትኡ እዩ። ዝኸበርኩምን ዝኸበርክንን፣ ህዝቢ ኤርትራ ኣብ ውሽጢ ናይ 50 ዓመታት ቃልሲ ድልየቱ ንናጽነት ብዘየወላውል ኣረጋጊጹ፣ ምሉእ ሓርነት መሬቱ ብግብሪ እኳ እንተዓመመ፣ ንውዱእ ነገር ሕጋውን ታሪኻውን መዛዘሚ ምእንቲ ክግበረሉ፣ ነቲ ዝተረጋገጸ ነገር ደጊምካ ብድምጺ ህዝቢ ከም ዝረጋገጽ ንምግባር ረፈረንዱም ክካየድ ቅድሚ 11 ዓመታት ኣሚሙ፣ ዓሚ ድሕሪ ምሉእ ሓርነት ግዝያዊ መንግስቲ ኤርትራ ምስ ቆመ፣ እቲ ዝካየድ ረፈረንዱም ድሕሪ 2 ዓመታት ክትግበር እዩ ወሲኑ። እቲ ዝካየድ ረፈረንዱም ሓራን ርትዓውን ከም ዝኸውን ዘጠራጥር እኳ እንተዘየልቦ፣ ብሕጋዊ ኣገባብ ፍሉጥን ምዕሩግን ምእንቲ ክኸውን፣ ንዕኡ ዝምልከት ሕጊ ተኣዊጁ፣ ብመሰረት እቲ ኣዋጅ ኮሚሽን ቆይሙ ወግዓዊ ስርሑ ጀሚሩ ኣሎ። ኣብዛ ተሪፋ ዘላ ዓመት፣ መስርሕ ምክያድ ረፈረንዱም ብግቡእ ተሰላሲሉ፣ ንዓመታ ከምዚ እዋን ኣብ ውጽኢት ናይቲ ረፈረንዱም ዝዓበየ በዓል ክግበር ከኣ ህዝቢ ኤርትራን ዓለምን ብሃረርታ ዝጽበይዎ ዘለዉ እዩ። ዝኸበርኩምን ዝኸበርክንን፣ ኣብዚ ዝሓለፈ ዓመት ኣብ ሃገርና ሰላምን ቅሳነትን ሰፊኑ ምንባሩ ብዘይካ መቐረቱ ካልእ ዝህቦ ኣገዳሲ ትርጉም እንተልዩ፣ መሰል ሰባትን ህዝብን ኣብ ዘይክበረሉን ዘይረጋገጸሉን ሰላም ከም ንዘበት ዝሕሰብ እዩ። ህዝቢ ኤርትራ መሪር ቃልሱ ካብ ዝሓደገሉ በሰላ ዝተማህሮ ነገር እንተልዩ ኸኣ፣ ሰላም ንምምጻእ ከይተሓለልካን ከቢድ ዋጋ ከፊልካን ምቅላስ ጥራይ ዘይኮነ፣ ሰላም ንምዕቃብ እውን ዘይተሓለለ ጻዕሪ ከም ዘድሊ እዩ። ግዝያዊ መንግስቲ ኤርትራ ኣብዚ ዝሰገርናዮ ዓመት ከም ቀዳማይ ዕማሙ ዝወሰዶ፣ ዝተሰከሞ ሕድርን ዓቕሙን ክሳብ ዘፍቅደሉ፣ ነቲ ዝተረኽበ ሰላምን ምርግጋእን ምዕቃብ፣ ኣብኡ ከይተሓጽረ ኸኣ፣ ንሓዋሩ ኣብ ኤርትራ ሰላምን ምርግጋእን ውሕስነት ምእንቲ ክህልዎ፣ ደሞክራሲ ምስፋን መሰረታዊ ስለ ዝኾነ፣ ኣብ መጻኢት ኤርትራ መሰል ወዲ ሰብን መሰል ህዝብን ዝረጋገጸሉ ስርዓት ምእንቲ ክትከል፣ ባይታ ናይ ምጽራግ ዕማም ከይዘንግዐ ክጽዕረሉ ዝጸንሐ ጉዳይ እዩ። ሰላምን ምርግጋእን ብናይ ሓደ ወገን ጽቡቕ ድልየትን ጻዕርን ጥራይ ክማላእ ግን ኣይኽእልን እዩ። ናይ ሓደ ሃገር ውሽጣዊ ሰላም ምእንቲ ውሕስነት ክህልዎ፣ ናይ ሓደ ዞባ ሃገራት ናይ ሓባር ሓላፍነትን ጻዕርን ዝሓትት እዩ። ዓለምና ኣብዘን ዝሓለፋ 50 ዓመታት ካብ ዝረኣየቶ ቅልውላውን ኩናትን ቀንዲ ጠንቂ ብጉልባብ ኣይዲዮሎጂን ካልእ ፍልስፍናታትን ናይ ምስፍሕፋሕን ምቁጽጻርን ረብሓታትካ ብዋጋ ዕንወት ካልኦት ንምርግጋጽ ዝግበር ፈተነታት ምንባሩ ዘይርሳዕ ጉዳይ እዩ። ኣብ ዞባና ብዘይካ ውሽጣዊ ቅልውላዋትን ናይ ወጻኢ ምትእትታውን ብተመሳሰልቲ ናይ ምስፍሕፋሕ ዕላማታት ብቐንዱ ናይ ገዛእቲ ስርዓታት ኢትዮጵያ ኣብ ስልጣን ምእንቲ ክትቅመጥ ወይ ንስልጣንካ ምኽኑይ ንምግባር ናይ ጎረባብቲ ሰላም ምዝራግ ዝዓብለልዎም ኣተሓሳስባታት ሰበብ ኲናትን ስቅያትን ኮይኖም ምጽንሖም ዝፍለጥ እዩ። ግዝያዊ መንግስቲ ኤርትራ ነዚ ሓቂ እዚ ብምግንዛብ ንውሽጣዊ ሰላምን ምርግጋእን ኣብ ርእሲ ምስራሕ፣ ናይ ዞባና ሰላም ንምርግጋጽ እውን ክይጉሰ ስለ ዘይብሉ፣ ብዝተወሰነ ዓቕሙ ኣበርክቶ ክገብር ከም ዕማም ወሲድዎ ጸኒሑ እዩ። ዞባና ድሕሪ ናይ ዘመናት ኲናትን ዕልቕልቕን ሰላም ሰፊንዎ፣ መግዛእትን ጨኮንቲ ስርዓታትን ተኣልዮም፣ ንናይ ሓባር ረብሓታትን ሰላምን ናይ ምትሕግጋዝ መንፈስ ነጊሱ ምህላዉ ዓቢ ተስፋ ዝህብ እዩ። ዝሑል ኲናት ኣብቂዑ፣ ማሕበረሰብ ዓለም ንናይ ዓለምናን ዝተፈላለዩ ዞባታትን ተበጊሱሉ ዘሎ ናይ ሰላም ጻዕርታት ከኣ ዘተባብዕ እዩ። ምዕቃብ ናይዚ ተረኺቡ ዘሎ ሰላምን ምሕያሉን ናይ ሓባር ሓላፍነት ስለ ዝኾነ ከኣ፣ ንኤርትራን ነዚ ዞባዝን ከም ብሓድሽ ናብ ናይ ኲናትን ህልቂትን ዘይምርግጋእን ንምምላሱ ዝሕለም ፈተነታት ምምካት ክዝንጋዕ ዘይብሉ እዋናዊ ዕማም እዩ። ዝኸበርኩምን ዝኸበርክንን፣ ኲናት ኣብ ኤርትራ ዘውረዶ ዕንወት ጸብጺብካ ዘይውዳእን መዳርግቲ ዘይብሉን እዩ። መሬት ባዲሙ፣ ኣስታት ርብዒ ካብ ህዝቢ ኤርትራ ከም ዝስደድ፣ ዝተረፈ ኸኣ ከም ዝመዛበልን ንድሕሪት ከም ዝጉተትን ኮይኑ እዩ። ሕብረተሰብ ብምሉኡ ንምሕዋይ፣ ኣቐዲመ ከም ዝጠቐስክዎ፣ ሰላምን ምርግጋእን ቅድመ ኩነት እኳ እንተኾነ፣ ተረኺቡ ንዘሎ ተስፋ ዝህብ ቅሳነት ዘተኣማምን ንምግባር፣ ምስ ክካየድ ዝጸንሐ ጻዕሪ ግዝያዊ መንግስቲ ኤርትራ፣ ቁጠባዊ ምሕዋይ ምምጻእ ግዜ ዝወስድን ገዚፍ ዓቕሚ ዝሓትትን እኳ እንተኾነ፣ መበገሲ ዝኾኑ መደባት ሓንጺጹ ክሰርሕ ጀሚሩ ኣሎ። ምትሕብባር ዝተፈላለያ መንግስታትን ውድባትን እውን እናተመሓየሸ ክመጽእ ጸኒሑ ኣሎ። ቅድሚ ንልምዓታዊ መደባት ሰረት ምንጻፍ፣ ደርቅን ኣሰር ደርቅን ምእላይ ክቕድም ዝግብኦ ክነሱ ግን፣ ሕቡራት ሃገራትን ገለ ውድባቱን እቲ ዝግባእ ኣቓልቦ ስለ ዘይገበሩ፣ ብዙሓት መደባት ክጉተቱ ከም ዝጸንሑ ክጥቀስ ዝግብኦ ሓቂ እዩ። ከም ሰራሕ ቃሬዛ ኣብ ኲናትን ዘይምርግጋእን ምጉያይ ብዝመስል ሰፊኑ ዘሎ ሰላምን ምርግጋእን ዝግብኦ ኣቓልቦ ኣይተዋህቦን። ዝኸበርኩምን ዝኸበርክንን፣ ግዝያዊ መንግስቲ ኤርትራ ሕድሩ ማሊኡ ንምዕማም፣ ሰላምን ምርግጋእን ንምርግጋጽ ቀጻሊ ውሽጣዊ ጻዕርታት ከካይድ እዩ። ምስ ጎረባብትን ናይ ዞባና ሃገራትን ተፈጢሩ ዘሎ ሃዋህውን ጽቡቕ ናይ ምትሕግጋዝ ዝምድናን ንምሕያል እውን እቲ ዝግባእ ኣቓልቦ እናገበረ ክሰርሕ እዩ። ማሕበረሰብ ዓለም ንሰላምን ምርግጋእን ዞባና ዘለዎ ዝምስገን ኣተኩሮ ከዕዝዝን ነቲ እዋናዊ ቁጠባዊ ሽግራት ኣብ ምቅላል ዝግባእ ቆላሕታ ክገብረሉ ምዝኽኻር እውን ሓጋዚ ክርሳዕ ዘይብሉ ረቋሒ እዩ። ህዝቢ ኤርትራን ንኹሎም ምእንቲ ፍትሓዊ መሰሉ ደው ዝበሉን ሰብኣውን ቁጠባውን ሓገዛቶም ዘበርከቱን ደጊመ እናመስገንኩ ኸኣ፣ ንዓመታ ኣብ ሰላምን ፍስሃን ከራኽበና ጽቡቕ ምንዮተይ እገልጽ። ሞሳን ክብርን ነቶም ነዚ ሓርነትን ሰላምን ንምምጻእ ብጅግንነት ወዲቖም ዝተረፉ ሓርበኛታት።